ናይ ልምዓት መደባትና ከነተግብር ምእንቲ ናህና ናይ ምግባር ዓቕምና ወይ ካፓሲቲ ናይ ትግባረ ከነሐይል ኢልና ማእለያ ዘይብሉ ማሽነሪ ኣምጺእና። ሽዑ ክመጽእ ከሎ ከምዚ ብዙሕ መሲሉ ይረኣየና ነረ። ሕጂ ንድሕሪት ተመሊስና ክንሪኦ ከለና ግን ወላ ነቲ ንደልዮ መደባት ከነተግብር ብኡ ክንቅጽል እውን ስለ ዘየወጻጽኣና ክንድኡ ዓቕሚ ክንውስኽ ክንክእል ኣለና። እዚ ኸዓ ቅድሚ ኣዝመራ ናይ 2015 ከብል ናይ ሰብ ድልውነት ካብ ዓቕምና ንላዕሊ እውን ኣለና። ብዙሕ ተማሂርና ኢና፣ ብዙሕ ዓቕሚ ከነጓሳጉስ ክንውድብ ክኢልና ስለ ዘለና ነዞም ወሰንቲ ዝበሃሉ ፕሮግራማት ብመድረኽ ሰጊርና ክንኣትዎም ምእንቲ ዘሰክፍ ናይ ሰብ ዓቕሚ የብልና። ግን ጸጋታት ካልኦት ኣለዉ። ማላዊ ጸጋታት የድሊ፣ ናይ ማሽነሪ፣ ናይ ኢኩፕመንት፣ ናይ ነዳዲ ብቐንዱ፣ ዝተፈላለዩ ካልኦት ነዞም መደባት እዚኣቶም ንምትግባር ዘድልዩና እሞ እዚ ምዕራፍ እዚ ንሰግሮ ኣለና ናብቲ ምዕራፍ ክንብል ድሕሪ 4-5 ወርሒ ተሓቲትካኒ ንጹር መልሲ ክበካ። ሕጂ ግን ብኣጠቓላላ 2015 ናብ ሓድሽ ምዕራፍ መእተዊ ዓመት ክትከውን እያ። ድሕሪኡ 2 ዓመት ድዩ 3 ዓመት እንታይ ይመስል እቲ ኣድማስ ኣብ ቅድሜና ዘሎ ክንሪኦ ንኽእል ኢና። ስለዚ ዓቕሊ ጌርና እዛ 2015 ኣብ ፍርቂ ንብጻሓያ እሞ ድሕሪኡ ምናልባሽ ቃለ መጠየቕ ተጌርካ ክነግረካ ክእል። ሕራይ ክቡር ፕሬዚደንት፣ ኣብ ናይ ዝሓለፈ ጽምብል ናጽነት መደረኻ ቅዋም ምንዳፍ ክጅመር እዩ ኢልካ ነርካ። እዚ ብልክዕ እንታይ ማለት እዩ? ኣብ 1997 ዝጸደቐ ቅዋም እውን ከም ዘሎ ብግምት ኣእቲኻ ማለት እዩ። ክሳብ ሕጂ ኸ እንታይ ዝተወስደ ስጉምቲ ኣሎ? የለን፣ ከም ዘየሎ ኩሉ ሰብ ስለ ዝፈልጦ ናይ ቀደም ቅዋም ነይሩ፣ መይቱ ተሲኡ ኣሎ ክብለካ ኣይደልን እየ። ግን ኣብ ውሽጢ 15 ዓመታት ንህላዌና፣ ንልኡላውነትና፣ ንዕብየትና፣ ንልምዓትና ከጋጥሙና ዝጸንሑ ብድሆታት ኣነ ከምዚኦም፣ ከምዚኦም፣ ከምዚኦም ኢለ ንመማኸነይ ከምጽእ ኣይደልን እየ። መብዛሕትኡ ናይ ፖለቲካ ገስጋስ ጉዕዞና ብኸምዚ ዝኣመሰለ ዕልቕልቓት ናይ ደገ ምትእትታዋት፣ ሓንሳእ ህቦብላ፣ ሓንሳእ ማዕበል፣ ሓንሳእ ሓጹራት፣ ዕንቅፋታት እናተፈጥረ ስለ ዝኸደ መይቱ እዩ ከይተኣወጀ። ብዙሓት ምናልባሽ ቅድሚ ዓሰርተ ክንደይ ዓመታት ናይ ኤመርጀንሲ ኣዋጅ ዘነውፅእ፣ ናይ ህፁፅ ግዜ ኣዋጅ ዘነውፅእ ዝብሉ ነበሩ። ሕጂ ምናልባሽ እንታይ ይብሉ ኣለዉ ካልእ ነገር እዩ። ግን ብግብሪ ኣብ ባይታ ከይኣወጅካ ዝሞተ ሰነድ እዩ። ምእዋጅ የድልየና ነይሩ ዶ? ክንእውጅ ከየድልየና ድዩ? ሕጂ እንታይ እዩ፣ ኣብ ጎናዊ ርእስትታት ኣቲኻ ኢልካ ናይ ቆይቆይ መኣዲ ምፍጣርሲ ትርጉም የብሉን። ብዮን ንሕና ኪንኡ ኢና። ኣብ ከምዚ ኣመሰለ ትርኪ ምርኪ ትርጉም ዘይብሉ ርእስቲ ኣቲና፣ መን ነዲፍዎ፣ ከመይ ገይሩ ተነዲፉ፣ እንታይ እቲ ትሕዝትኡ፣ ናበይ ገጹ ደምርሕ ይበሃል። 15 ዓመታት ብዙሕ ነገር ተማሂርና ኢና። ዋላ ንፖለቲካዊ ብስለትና ንዓና እውን ብዙሕ ነገር ተማሂርና ኢና። ኣብ ዝሓለፈ ክንደይ ዓመታት ኣካይዳናስ ሕጂ ዘለና ንቕሓትን ሽዑ ዝነበረና ንቕሓትን ሽዑ ዝነበረና ሃንቀውታ ምናልባት ብስምዒት ብድልየት ብዙሕ ነገር ኣርእዩ ክኸውን ይኽእል። ሕጂ ግን ዝያዳ በሲልና ኢና። ስለዚ ካብ ዝሓለፈ ተመክሮ ዝተማሃርናዮ ትምህርቲ ኣብ ግምት ኣእቲና ነዚ እንብሎ ዘለና ንሓዋሩ ተቐዲሞ ክጠቕሶ ዝጸናሕኩ ኣብ ውሽጢ ሕብረተሰብ ሰብ ንዘሎ ወይ ኣብ ውሽጢ ሃገር ንዘሎ ናብ ዓይነት ህይወት ናይ ህዝቢ ናይ ነፍሲ ወከፍ ዜጋ ንምቕያር ዝሕግዝ ንዝኾነ ይኹን ጋግ ዘጽብብ ጥራይ ዘይኮነስ ዝኾነ ጋግ እውን ከይፍጠር ምእንቲ ዘረጋግጽ ስርዓተ መንግስቲ ኩሉ ክእል ኣለዎ። ንዕኡ ዝቖመ ሓደ ኣካል ኣሎ። ተኣዊጁን ኣይተኣወጀን ካልእ ኣርእስቲ እዩ። ግን ዋና ነገር እቲ ስራሕ እዩ። እንታይ እዩ ክገብር፣ ከመይ ገይሩ እዩ ዝሰርዖ፣ እንታይ መጽናዕትታት እዩ ዘካይድ፣ እንታይ ዓይነት ንድፊ እዩ ከቕርብ፣ ከመይ ገይሩ እዩ ዘቕርቦ፣ ክንደይ እዩ ክወስደሉ። ብዙሕ ዓውዓው ኢልካ ንሃልኪ ወይ ንፒኣር ወይ ድማ ንዕላቓት ዓማ ዝዝረበሉ ርእስቲ ኣይኮነን። ክውንነትና ጸቢቕና ስለ እንፈልጦ ዓውዓው ከይበልና ኢና ንሰርሕ። እቲ ኣብ ናይ ናጽነት መዓልቲ ዝገለጽክዎ ከዓ ኦረዲ ማለትሲ ንዕኡ ዝቆመ ኣካል ኣሎ። ምስ ተሓበረካ ዳሕራይ ከይድካ ቃለ መጠይቅ ከተግብሮም ትኽእል ኢኻ። እንታይ እዩ ስርሖም፣ እንታይ እዮም ገብሩ፣ ከመይ እዮም ገይሮም ዝሰርሑ፣ ንገዛእ ርእሱ፣ ከምዚ ግበር፣ ከምዚ ትግበር ዝውዳእ ዘይኮነ፣ ሓደ፣ መንሃጅየ፣ ሜቶዶሎጂ ኣሎ። ከመይ ጌርካ ንዕኡ እቲ ሰነድ ተዳልዎ፣ መዓስ ክዳሎ እዩ፣ ከመይ ገይሩ እዩ ዝሰርሕ ዝብለካ ዘለኹ። እቲ ቁም ነገር ንዓይ ዝረኣየኒ። እቲ ናይ ቀደም ስለምንታይ፣ ከመይ፣ መን እዩ፣ ከምዚ ዘይኮነ፣ ንሱ፣ መዓልቱ በሊዑ እዩ። እዚ 15 ዓመታት ዝሓለፍናዮ ከዓ ብዙሕ ነገር ርኢና፣ ብዙሕ ነገር ተማሂርናሉ ስለ ዘለና፣ ካብኡ ብዝበለጸ ወይ፣ ንመጻኢ ዘካይደና ኤንድ ይኮነን ንገዛእ ርእሱ፣ ሚንስ እዩ። ናብዞም ኣቐዲመ ክጠቕሶም ዝጸናሕኩ ዓበይቲ ዓበይቲ ዕላማታት ዘምርሕ፣ ኣብ ውሽጢ እዚ ህይወትን፣ ግዜን ረሃጽን ተኸፍለሉ ሃገር ንመጻኢ ናበይ ገጹ ክኸይድ ይኽእል፣ ናብኡ ከብጽሓካ ዝኽእል ስርዓት ኢኻ ተብል ዘለኻ። ነቲ ስርዓት እንትርእሱ ናይ መወዳእታ ዕላማ ስለ ዘይኮነ፣ ከይተሃንጤኻ፣ ከይተሃወካ፣ ሃዲእካ ዝስርሓሉ ስለ ዝኾነ፣ ሰዓቱ ቆጺሩ ዝኸይድ ዘሎ መስርሒ ምናልባሽ ኣብ መጻኢ ዝረበሉ ከኣል ክኸውን ብዝሰፍሐ ንናይ ናጽነት በዓል ምናልባት ከም ኣመት ተጠቒሱ ነይሩ። እንታይ ማለት እዩ? ከመይ ማለት እዩ? ናብ ናይ ቆይቁ መኣዲ ክንዕደም ኣይንደልን ኢና። ንሃና ውሽጣዊ ናህና ናይ ገዛእ ርእስና ጉዳይ እዩ። ንናይ ደገ ሃልኪ ኢልና ነዳልዎ ሰነድ ኣይኮነን። ወይ ድማ ንናይ ደገ ባህጊ ከነዕግብ ወይ ከነዕግስ ኢልና ነዳልዎ ሰነድ ኣይኮነን። ንዓና ንወለዶታት ዝኽፈል ዝኸፈልናሉ እሞ ንመጻኢ ናብ ንደልዮ ባይታ ወይ ናብ ንደልዮ መድረኽ ከብጽሓና ዝኽእል ሰነድ ምድላው ስለ ዝኾነ፣ ናይ ዝኾነ ፍቓድ ወይ ናይ ዝኾነ ምትሕብባር ዘይንደልየሉ ጉዳይ ስለ ዝኾነ፣ ብዘይ ዓውዓው ብግብሪ ግን እቲ ዘድሊ ምድላዋት፣ ዘድሊ ምቅራባት ወይ መጽናዕቲ ተኻይድሉ፣ እቲ ሰነድ ክዳሎ እዩ። ሰነድ ኩሉ ሰብ ክፈልጦ ዘለዎ፣ ኩሉ ሰብ ክርድኦ ዘለዎ። ምኽንያቱ ንሓደ፣ ንኽልተ፣ ንዓና ወይ ንጸቢብ ጉጅለታት ተባሂሉ ዝጸሓፍ ሰነድ ኣይኮነን። ዝኾነ ሰብ ብዛዕባ ስርዓተ መንግስቲ ክዛረብ ከሎ ኸዓ፣ ናቱ ናይ ገዛእ ርእሱ ውልቃዊ ረብሓታት ወይ ጸቢብ ጸቢብ ረብሓታት ኣብ ግምት ኣእትዩ ዘይኮነ፣ ንወለዶታት ንቕድሚ ሕጂ፣ ንድሕሪ ሕጂ ዘዳለዎ ሰነድ እዩ። ቁርኣን ወይ ወንጌል ዲኻ ከተቕርበሎም? ከምኡ ዝበሃል ነገር የለን። ግን መድረኻት እዮም። ናይ ሓደ ሕብረተሰብ ኣመዓባብላ መድረኻት ኣለዎም። ብክንደይ ዓመት ትቆጽሮም እቶም መድረኻት ካልኦት እዮም። እዚ ሰነድ እዚ ናይ መወዳእታ ኣበር ዘይብሉ ውርጹጽ ሰነድ ክኸውን ኢሉ ዝሰርሕ ሰብ የለን። ነዚ ሕጂ ዘለናዮ፣ ነዚ ቀረባ ዝረኣየና ዘሎ ኣድማስን ዝሰርሕ ሰነድ ግን ኩሉ ክእል ኣለዎ። ሽዑ ከመይ ጌርካ ተማዕብሎ፣ ከመይ ጌርካ ተመሓይሾ፣ መብጽሒ ሚን ስለ ዝኾነ ኸዓ ውዱእ እዩ ተባሂሉ ዘይኸይድ፣ እናተመሓየሸ ዝኸይድ ምዃኑ ጥራይ ንግዚኡ እንተተረዳእና ኣኽለና እዩ። ኣበርክቶ ክገብር ይኽእል እየ ዝብል፣ ወዲ ሃገር ዝኾነ ኣበርክቶ ክገብር ይኽእል እዩ። ከመይ ገይሩ እዩ ኣበርክቶ ዝገብር? ሕጂ ትማል፣ ናይ ናጽነት መዓልቲ ስለ ተገልጸ ዘይኮነ፣ ክስርሓሉ እውን ጸኒሑ። ብዙሓት ተበግሶታት ዝወስዱ፣ ከምዚ እንተኾነ፣ ከምዚ እንተኾነ ኢሎም ወረቓቕቲ ክሰዱ ወይ ሓሳባቶም ከቕርቡ ዝጸንሑ ብዙሓት እዮም። ድሕሪት ተመሊስና ንሪኦ። ሕጂ ግን ናብ እዚ ዝብሎ ዘለኹ ሓድሽ ምዕራፍ ወይ መሰጋገሪ መድረኽ ንኣቱ ስለ ዘለና፣ ሶበር ወይ ድማ ሃዲእና፣ እንታይ ዓይነት ስርዓት እዩ ዘድልየና ኢልና፣ ይሂን ምሂን ኢልና ንኹሉ ህዝቢ ዝውክል መሰጋገሪ ስርዓት ምስኣል ወይ ምንዳፍ እዋኑ ኣኺሉ ስለ ዝኾነ፣ ብኡ ኣጋጣሚ እየ ተዛሪበ። እዚ ኸዓ ምናልባት 6 ወርሒ ጌርና ኣለና። ሓደ ኣካል ቆይሙ ኣሎ። ከመይ ገይሩ ከም ዝሰርሕ ቀስ ኢልና ንዛረበሉ ኢና ማለት እዩ። ሕራይ ክቡር ፕረዚደንት፣ ጉዳይ ፍልሰት መንእሰያት ብተደጋጋሚ ክለዓል ዝጸንሐ እዩ። ብኣንጻር እዚ ተርእዮ እዚ ግን ኣብ ሃገሮም ጸኒዖም ደው ዝበሉን ንህንጸትን ልኡላውነትን ሃገር ብተወፋይነት ዝሰርሑን መንእሰያት እቶም ዝበዝሑ እዮም። ነዞም መንእሰያት እዚኣቶም እንታይ ይሕሰበሎም? ጻማ ተወፋይነቶም መጻኢ ዕድሎምን ብጭቡጥ እንታይ እዩ? ሕጂ እቲ ናይ ዘየለ እንድዩ፣ እቲ ዘየለ ኣነ ብዙሕ ዝዛረብ ኣይደልን እየ፣ ግን መሬት መዓርን ጸባን ኣሎ፣ ገነት ኣሎ። ኣብዚ ሃገር ንሓደ ሞያ፣ ንሓደ ስራሕ ክንደይ ይኽፈል፣ ኣብ ካልኦት ሃገራት ክንደይ ይኽፈል፣ ኣብኡ ከይድካ ዝኾን ዝያዳ ገንዘብ ክርከብ ይከኣል ማለትሲ፣ ሓጺር ናይ ህይወት ለውጢ ከምጽእ እየ ዝብል ብስድርኡ ተደሪኹ ወይ ብከባቢኡ ብቤተሰብ ተደሪኹ ኣብ ገደልን ኣብ ዓዘቕትን ኣትዩ ዘሎ ውሑድ ኣይኮነን። እዚ መዓልቲ መዓልቲ ንሪኦ ዘለና እዉጅ ኲናት እዩ። ብዝተኻእለ መጠን እዚ ተርእዮ እዚ ምቁጽጻር ክፍተን ጸኒሑ ኣሎ፣ ድሕሪ ሕጂ እውን ክካየድ እዩ። እቲ ተርእዮ ከም ተርእዮ ጥራይ ዘይኮነ፣ ከም እዉጅ ኲናት ኣንጻር ልኡላውነትና፣ ኣንጻር ልምዓትና፣ ኣንጻር ዕብየትና፣ ኣንጻር ርግኣትና ክካየድ ዝጸንሐ ናይ ዝሓለፈ ልዕሊ 15 ዓመታት እፍራዝ ወይ ድማ ውጽኢት ስለ ዝኾነ፣ ከመይ ጌርና ንምክቶ ምናልባት ንበይኑ ካልእ ኣርእስቲ እዩ። ግን ብኣጠቓላሊ ኩሎም እዞም መሬት ሕልሚ ወይ ናይ ድሪምስ ዓድታት እየን ዝብልወን ከይዶመን ዘለዉ፣ ደሓን ክጠዓሱ ይኽእሉ፣ ግን ኣብ መዓልቶም ናብ ልቦም ክምለሱ እዮም። እዚኣ ሃገር እዚኣ ከምቲ ንሳቶም ደለይዎ ስለ ብቕጽበት ኩነታት ስለ ዘይፈጠረት፣ ብዙሓት ተጋገዩ ኣለዉ። ብዛዕባ ገጂፍ ኣርእስቲ እዩ እዚ፣ ምናልባት ንዕኡ ዝተኻየደ ደቂቕ መጽናዕቲ ዝተሰነደ ዶኩሜንታት ኣሎ፣ ናይ ሕጊ ጎንታት ዘለዎ ኣሎ፣ ናይ ቁጠባ ጎንታት ዘለዎ ኣሎ፣ ዝተፈላለየ ሸርሕታት ኣብኡ ተኣሳሰረ ንበይኑ ዝኸኣለ ዶኩመንት እዩ። እቲ ዘሕዝን ናይዚ ኩሉ እዚ ውዱብ ገበን ወይ ገበናት ግዳያት እቶም መንእሰያት ምዃኖም እዮም። እዚኦም ጉዳዮም ከመይ ጌርካ ክፍወስ ኣለዎ፣ ሎሚ፣ ጽባሕ፣ ድሕሪ ጽባሕ ከመይ ጌርካ ክተሓዝ ኣለዎ፣ ስቕ ኢልካ ብስምዒት ዝግበር ዘይኮነ፣ ብዝተጸንዐ መንገዲ፣ ዜጋታት ናይዚ ሃገር ስለ ዝኾኑ፣ በዲሎም፣ ተጋግዮም ኢልካ ድላይካ ክትዛረብ ትኽእል ኢኻ፣ ግን ሓላፍነት ናይቲ ህዝብን ናይ ሃገርን ስለ ዝኾኑ፣ ኣብ ዝኸዱ ይኺዱ፣ ተጋግዮም ኣይተጋግዮም ኣብ ዝወደቑ ውደቑ፣ መንግስትን ህዝብን ቤተሰብን ክብለሉ ዘለዎ እዩ። ንሱ ኣነ ኣብኡ ብዙሕ ከብል ኣይደልን እየ፣ ግን ኣብዚ ሃገር ዝካየድ ዘሎ፣ እዚ ክጠቕሶ ዝጸናሕኩ ዓበይቲ ዓበይቲ እተተግበረ መደባት ይኹን፣ ድሕሪ ሕጂ፣ ድሕሪ 15፣ 2016 ክትግበሩ እዮም ንብሎምሲ፣ ንዕኡ ከተግብር ዝኽእል ብቑዕ ዓቕሚ ኣብዚ ሃገር ካብ ዓቕሚ ንላዕሊ ኣሎ። ንምንታይ እንድሕር ኢልካኒ፣ ኣብ ውሽጢ እዚ 15 ዓመታት ወተሃደራዊ ኲናት ኣይኮነን ተኣዊጁልና ንኣና። ቁጠባዊ፣ ዲፕሎማስያዊ፣ ፖለቲካዊ፣ ናይ ጸለመ ደማሚርካ እቲ ኲናት ተሪኢኻዮ፣ 15 ዓመታት ንምኽርዛዝና ዳርጋ ናይ ልምዓት መደባት ከም ዘይነተግብር፣ ዝኾነ ነገር ክንገብር ከም ዘይንኽእል፣ ኣእምሮናን ኣካላትናን ዓቕምናን ጅሆ ከም ዝተሓዝ፣ ኩሉ ግዜ ኣብ ጭንቀት ከም ንነብር ዝዓለመ ኲናት እዩ። እዚ ናይ ዓቕምና ምዝራቕ ወይ ዓቕምና ናይ ምምጻይ ሸርሕታት ኖ፣ እዚ ቁጠባ ከይምዕብል፣ ናይ ወርቂ ኣታዊታት ከይርከብ፣ ናይ ከምዚ ኣመሰለ ምዕባለ ማእለያ ዘይብሎም ሕቶታት ኣለዉ። ሓደ ካብኡ ዓቕሚ ሰብና ምዝቋቕ እዩ እቲ እዉጅ ኲናት ጸኒሑ። እዚ ኩሉ እዚ ሓደ ብሓደ እንዛረበሉ ነዊሕ ግዜ ዝወስድ፣ ግን ብኣጠቓላሊ ፈለማ ኣይተገራህናን። እዚ ኩሉ ዝግበር ዘሎ ሸርሒ ንምንታይ እዩ? ንምቕያድና። ብኣካልን ብእምሮን ንምቕያድና፣ ጅሆ ናይ ተንሽን ወይ ናይ ወጥሪ ኮይንና ክንነብር። ኣብኡ እንተ ኣቲኻ ጸልማት ጎደና እዩ። ብኣጋ ግን ኣብ ከምዚ ዝኣመሰለ ወጥሪ ክንኣቱ ይብልና። ልኡላውነትና ተደፊሩ፣ ቀጻሊ ሃራስመንት፣ ቀጻሊ ምትኹታኽ፣ ቀጻሊ ሸርሕታት ይካየድ ኣሎ። ንሕና መኣዝንና ብንጹር ፈሊጥና ኣብኡ ረጊጽና ክንከይድ ክንክእል ኣለና። እዚ የማን ጸጋም ክውጥጠና ደሊ፣ ኣብ ጭንቀት ክሕዘና ደሊ ህቀናታት ብምሉኡ ክንምክቶ ኣለና ኢልና ስለ ዝኸድና ኢና እዚ 15 ዓመታት ኣብ ከምዚ ዝኣመሰለ ደረጃ በጺሕና። ሕጂ እቲ ንቕሓት ናይ መንእሰያት ማለትሲ ኣብ ውሽጢ ሃገር እውን ንገዛእ ርእሱ፣ ኣብ ውሽጢ ሃገር ናይ መንእሰያት ኩነታት ነንበይኑ መልክዕ ዝሓዘ እዩ። ምናልባት ኣነ ንናይ ዜና መደባት ሓደ ካብቲ ክስራሓሉ ዘለዎ መንእሰያት ኣበይ ኣለዉ? እዚ ሕጂ ክጠቕሶ ዝጸናሕካ ዓበይቲ ዓበይቲ መደባት ኣተግቢርና፣ ብኸመይ ኣተግቢርናዮም? መኻይን ስለ ዘምጻና፣ ማሽነሪ ስለ ዘምጻና፣ ዶዘራት ስለ ዘምጻና፣ ንጽባሕ ከይበልና ዘሎ ዝኣከብናዮ ናይ ወጻኢ ሸርፊ ኣብ ነዳዲ እናውጻእና፣ ኣብ ዓመት ልዕሊ 320 340 ሚልዮን እናኸፈልና ነዳዲ ነምጽእ፣ ካልኦት ዝተፈላለዩ ሃለኽቲ ከነምጽእ ክንደክም ላዕልን ታሕትን ክንብል ጸኒሕና። ብኸመይ ተግቢርና? እሱ ስለ ዝመጸ ኣይኮነን፣ ዝሰርሕ ሰብ ስለ ዘሎ እዩ። ዘይሰርሕ መንእሰይ ከኣ ኣሎ እኮ ውሽጢ ዓዲ። ቀንፈዘው ክብል ዝውዕል ኣበይ ከም ዝኾነ መኣዝኑ ዘይፈልጥ ኣሎ እኮ። እቲ ንጡፍ ዝበሃል ግን ኣነ ሓደ ሰብ ክንዲ 10 እየ ዝብሎ። ምኽንያቱ ኣብኡ ዝሰርሕ ዘሎ መንእሰይ በተን ዝሰርሐን ዘሎ ሰዓታት ጥራይ ኣይኮንካን ትርእዮ። ብዓይነት ናይቲ ዝሰርሖ ዘሎ፣ ብዓይነት ናይቲ መወዳእታ ዘምፅኦ ዘሎ በርክቶ እንተርኢኻዮ ናይ ብሓቂ ገጂፍ ዓቕሚ እዩ። 2015 16 ናበይ ክኸይድ ተልካ ኸዓ ኣብ መወዳእታ ማሽነሪ ወይ ካፓሲቲ ስለ ዝወሰድካ ዝወሰድካ ብቐንዱ ናይ ሰብ ዓቕምኻ ክሳብ ክንደይ ሞያ እናቐሰመ ተመክሮ እናኣከበ ኣብ ዝሓየለ ሞቲቬሽን ከም ዝሰርሕ ትገብሮ ትክእል ኣሎ። ጻምኡ እንታይ እዩ መወዳእታ ዝመጽእ? እዚ ሕጂ ንገብሮ ዘለና ዋላ ከብድና ከይመላእና ዋላ ጅባና ከይመላእና ሓደ ዘተኣማምን ጥጡሕ ባይታን ሃዋህውን ክንፈጥር ክንክእል ኣለና። ንዕኡ ክንፈጥር እንድሕር ኮይንና ተኸፋሊ ኣለዎ፣ ኮስት ኣለዎ። እዚ ሕጂ ንገብሮ ዘለና መስዋእቲ በሎ፣ ሳክሪፋይስ በሎ፣ ድላይካ በሎ፣ ናብቲ ደረጃ እቲ ክትበጽሕ ምእንቲ። ሕጂ ብመብጽዓ ብተስፋ ምሃብ ከምዚ እዩ እቲ ጻማ፣ ከምዚ እዩ እቲ ጻማ ኢልካ ክትዛረብ ኣይከኣልን። ግን ብኣሃዛት እውን ክትዛረብ ትኽእል። እንተ ደኣ ኣብዚ ደረጃ እዚ በጺሕና፣ እዞም ንብሎም ዘለና ናይ ልምዓት መደባትና ኣብ ሕርሻ ብኩሉ ጎንታቱ፣ ኣብ ኢንዱስትሪን ማኑፋክቸሪንግ ብኣጠቓላሊ፣ ኣብ ሰርቪስስ ከኣ ኣብዚ ደረጃ እንድሕር በጺሕና፣ እዚ ኩሉ ሕጂ ንገብሮ ዘለና ወፍሪ ማልስ ክህልዎ ክእል ኣለዎ። እቲ ማልስ እዩ ጻማ ናይዚ ሕጂ ንገብሮ ዘለና። ንሓደ መንእሰይ ንክልተ መንእሰይ ጥራይ ዘይኮነ ህዝቢ ኩሉ ይሰርሕ። ደቂ ኣንስትዮ፣ ሽማግለታት፣ ዓበይቲ ደቂ 60፣ 70፣ 80 ልዕሊኡ ኣብዚ ስራሕ እዚ ይሰርሕ ኣሎ። እዚ ኩሉ ህዝቢ ዝጽዕረሉ ዘሎ መደባት እንታይ ይረክብ ኣሎ? ዋላ ሓንቲ። እቲ ዝበዝሕ ከምቲ ቀዲመ ዝበልክዎ ጽሩይ ማይ ዝረክብ ዝስተ እውን ክንደይ እዩ? ኣብ ውሱናት ከባቢታት ምናልባሽ ኩሉ ነገር ከም ዝተማልአ መሲሉ ክረኣየካ ይኽእል እዩ። ጽሩይ ማይ ዘይረክብ ዘሎ፣ ኤሌክትሪክ ክሳብ እዚ ሕጂ ዘለናዮ ኣብ ዝሓለፈ ዕስራን ክንደይን ዓመታት ናይ ናጽነት መብራህቲ ኣብ ከባቢኦም ዘይበጽሐ፣ ርሑቕ ከይከድካ ዝጎደቦ ናይ ኣስመራ ክንደይ ኣሎ? ክንደይ እዩ ስሉጥ ናይ መጋዓዝያ ኣገልግሎት ዘይረክብ? ክንደይ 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 ኢልካ ሓደ ብሓደ ሓደ ብሓደ ትጽብጽቦ ትኽእል። ኩሉ እዚ ኣብዚ ዝብሎ ዘለኹ ስራሕ ይሰርሕ ኣሎ። ሕጂ ብወርሓዊ ደሞዝ ናይ ሓደ ከም ዝገብር ዘሎ ክንደይ እዩ፣ ክንደይ ክምዕብል ይኽእል እቲ ደሞዝ፣ ጽባሕ ንግሆ ከመይ ክኸውን ይኽእል እናበሉ። ዘይረአ ስውር ምንጪ ናይ ጸጋታት የለን። እተን ጸጋታት ውላታ ኩሉ ሰብ ዝፈልጦ እዩ። ምውህላል ናይ ዓቕሚ ወይ ኣብ ሓደ ክሪቲካል ማስ ክትበጽሕ ክትክእል ምእንቲ፣ ዝተፈላለዩ ብሃገር ደረጃ ክትግበሩ ዘለዎም ዝተፈላለዩ ናይ ልምዓት መደባት ዕላምኦም ከኣ ዓይነት ህይወት ናይ ዜጋታት ንምቕያር ዝዓለሙ፣ ኣብ ከምዚ ዝኣመሰለ ዝሓለፈ 15 ዓመታት ዝኸድናዮ ጉዕዞ ክንደይ ግዜን ክንደይ ጻዕርን የድልየካ። ሕጂ ከብድኻ ፍርቂ ጌርካ፣ ጁባኻ ከይመላእካ ወፍሪ ምግባር ድዩ ዝሕሸካ? ሕጂ ኩሉ ሓሺሽካ ጽባሕ ንግሆ ከርክበሉ እየ ኢልካ ናብ ወፍሪ ትከይድ ክትመርጽ ክትክእል ኣለካ። ሓድሽ ታሪኽ ኣይኮነን እዚ። ሰብ ስለምንታይ ተሰዊኡ፣ ስለምንታይ ህይወቱ ኣሕሊፉ፣ ስለምንታይ ግዜኡን ረሃጹን ጉልበቱን ኣድኪሙ እንድሕር ኢልካ፣ ናብ ሓደ ክበጽሕ ስለ ዝደለየ ናጽነት ተረኺቡ ጽቡቕ። ግን ናጽነት ናይ መወዳእታ ኣይኮነን። ካብኡ ንኔውከ ናይ ብሓቂ ምዕሩይ፣ ዘዕግብ፣ ብቑዕ ዓይነት ህይወት ክህሉ እንድሕር ኮይኑ፣ ክንደይ ዝኣክል መስዋእቲ፣ ክንደይ ዝኣክል ተኸፋሊ የድልየካ። ሕጂ ጻማ እንድሕር ኢልካኒ ንዓይ፣ ኣበይ ከይድ ከም ዘለኹ እፈልጥ እየ። ሕጂ ኣነ ክንደይ ደሞዘይ፣ ክንደይ ኣብ ጅባይ እቱ ኣለኹ፣ ክንደይ በልዕ ኣለኹ፣ ክንደይ ሰቲ ኣለኹ ዘይኮነ፣ ሕጂ ሰሪሐ ሰሪሐ፣ ንበይነይ ጥራይ ዘይኮነ ኸዓ፣ ብእኩብ ከም ሃገር፣ ከም ሕብረተሰብ፣ ድምር ናይ ንሰርሖ ዘለና፣ ሕጂ ንገብሮ ዘለና መስዋእቲ ከም ወፍሪ፣ ጽባሕ ንግሆ ጻምኡ ክንረክብ ንኽእል ኢና። ተዘየሎ፣ ማሕፉዳ ናይ መንግስቲ ኣሎ እሞ፣ ካብኡ ዝወጽእ ገንዘብ ኣሎ፣ ብኸምኡ ክትነባበር ትኽእል ኢኻ። ሕጂ ደሞዝካ ሓፍ ክብል ይኽእል እዩ፣ ጻማኻ ከኣ ብኡ ክኸይድ ይኽእል እዩ። መን ኢኻ ንስኻ፣ ጻማ ከፋላይን ዘይከፋላይን ትኸውን? መን እዩ መፍትሕ ክፈት፣ መፍትሕ ዕጾ ኢሉካ፣ ነደሊኻያ ክንድዚ ትቦ፣ ጽባሕ ንግሆ ጻማኻ ክንድዚ እዩ፣ መን ኢኻ ንስኻ መወዳእታ? መንግስቲ ኹን ዋላ ሓላፊ ኹን ዋላ ላዕሊ ስልጣን ሃሉኻ ኣይሃሉኻ፣ ተን ክትገብረን ትኽእል ኣብዘን ዝብለካ ዘለኹ ኣገባብ ዝኸዳ እየን። ሕጂ ወፍሪ መስዋእቲ ጸገም ኣሎ፣ ኣብ መወዳእትኡ ግን ትጻማ በቲ ድምር ማልስ ናይቲ ትገብሮ ዘለኻ ወፍሪ እዩ። ኖ፣ ዘይረአ ምንጭታት ናይ ጸጋታት ኣሎ እሞ፣ ሕጂ ኩላህና ከም ድላይና ጻማና ረኺብና ክንከይድ ኢና ኢልካ ኣብቲ ባህሊ እውን ኣይጸንሐን። መን ሰርሕ፣ መን ኣይሰርሕን፣ መን ጻምኡ ረክብ፣ መዓስ እዩ ዝረክብ፣ ከም ዝብለካ ዘለኹ፣ ኩሎም እዚኣቶም ወፍርታት ተደማሚሮም ተደማሚሮም ውጽኢት እናሃቡ ዝኸዱ መጠን፣ ዓይነት ናይ ህይወት ናይ ሰባት ኣብ ዝምገብዎም ዓይነታት ብዓቐንን ብዓይነትን፣ ኣብ ዝነብሩሉ ከባብን ኣባይትን ብዓቐንን ብዓይነትን፣ ዝረኽብዎ ኣገልግሎታት ናይ ጥዕና፣ ናይ ትምህርቲ፣ ዝረኽብዎ ኣገልግሎት ናይ መጓዓዝያ፣ ዝረኽብዎ እተፈላለየ ባህላዊ ባህታ ብእተፈላለየ መልክዓቱ ተደማሚሩ ንዓይነት ህይወቶም ከመይ ገይሩ ይቕይሮ። ነዚ ሕጂ እቲ ሃዋህውን እቲ ባይታን ክትፈጥሮ ትገብሮ ዘለኻ ወፍሪ ክትርድኦ ክትክእል ኣለካ። ኣነ ኩሉ ግዜ እንታይ እየ ዝብል፣ ኣይትጠብር ሰባት። ኖ፣ ጽባሕ ከምዚ ክኸውን እዩ፣ ከምዚ ክኸውን፣ ከምዚ ንገብርና፣ ከምዚ ንገብርና ኢልካ ክትሓስብ ትኽእል ኢኻ፣ ትሰርሕ ትኽእል ኢኻ፣ ክትገብሮ ከም ትኽእል እውን ትፈልጥ ኢኻ፣ ግን ሰባት ኣይትጥብርን ኢኻ። ደሞዝ ክንድዚ ክውስኽ እዩ፣ ከምዚ ክኸውን እዩ፣ ኩነታት ክመሓየሽ እዩ፣ ጽባሕ ንግሆ ከም ድላይና ከምዚ ንገብር እናበለ ኣብ ባህልና እውን ክንኩስኩሶ ዘይብልና ነገር እዩ። ጻማ መስዋእቲ ኣለዎ። ጻማ ወፍሪ ኣለዎ። ጻማ ኸኣ ብምህንጣይን ብተብተብን ትበጽሖ ኣይኮነን፣ ሰሪሕካ ኢኻ ትበጽሖ፣ ብትምኒት ትበጽሖ ነገር የለን። ዓይነት ናይ ህይወት ክንቅይርና ንብል ከለና፣ ራእይ፣ ስነ ሓሳብ፣ ፍልስፍና ኢልካ ክትዛረብ ትኽእል ኢኻ። ብግብሪ ሰሪሕካ ኢኻ ተምጽኦ። ሰሪሕካ ኢኻ ጻማኻ ትረክብ። ስለዚ ሰዓቱ ኣይኮነን ሕጂ። ኣይፋልን ሕጂ ጻማ ኣይረክብን ኣለኹ ኣነ ሰሪሐ ኣብዚ ዓዲ እንድሕሪ 1000 ቅርሺ፣ 1000 ናቕፋ፣ 500 ዝብኑ ኮይኖም ከይደ ደገ ክነብር እኽእል እየ ወይ ናይ ቻሪቲ መደባት ካብኡ ኮፍ ኢለ ክበልዕ እኽእል እየ ከይሰራሕኩ ወይ ከዓ ከይሰራሕኩ ከማን ክንድዚ ዩሮ ክንድዚ ዶላር ክፈል ኢሎሞ ኣለዉ እሞ ኣብኡ ዝሕሸኒ ኢሉ ዝኸይድ ዘሎ ክንራኸብ ኢና ድሕሪ ውሱን ጉዕዞ። ተጣዒስካ ትምለስ ጽቡቕ። ኣይፋለይን ኣብዚ ዓዲ ኮፍ ኢለ ከለኹ እውን ገለ ዝረኣየኒ ናይ ጻማ ማልስ እንተዘየሎ ኢሉ ክጭነቕ ዝሓድር ሰብ እንድሕር ኣሎ ኮይኑ፣ ደሓን ግዜ ክዓርቀና እዩ። ጥራይ ዝብል ኣነ። ሕራይ ክቡር ፕሬዚደንት፣ ውሕስነት ህላዌ ቀጻልነትን ዕብየትን ሃገር ብቐንዱ ናይ ምክልኻል ዓቕሚ እዩ። ነዚ ዓቕሚ እዚ ንምድልዳልን ንምጥንኻርን ዝተወጠነ መደብ ኣሎ ዶ? ምስዚ ተኣሳሲሩ ዝለዓል ጉዳይ ድማ ናይ ህዝባዊ ሰራዊት ኣሎ። ዕማማት ህዝባዊ ሰራዊት፣ ታዕሊም ይኹን ካልእ ብኸመይ እዩ ስራሕን ኣፍራይነትን ብዘይሃሲ መገዲ ክፍጸም ዝኽእል? ሕጂ ምስ ቀውዒ ተኣሳሰረ እንድያ እዚኣ ተምጽኣ ዘለኻ ሕቶ። ኣነ ሕጂ እዚ ብዛዕባ ወተሃደራዊ ኩነታት ብዙሕ እንዛረብ ኣይብለናን፣ ማለት ናይ ህዝባዊ ሰራዊት እንዲኻ ኣምጺኻ፣ ግን ከም ኣጋጣሚ ኩላህና ንፈልጦም ሓቅታት እዮም ክደግሞም ደሊ። ህዝባዊ ሰራዊት ይኹን ምዱብ ሰራዊት ይኹን ሓይልታት ምክልኻል ዝበሃል ይኹን እንታይ እዩ መወዳእታ? ናይዛ ሃገር ሰራዊት እቲ ህዝቢ እዩ። ብቐሊል ኣገላልጻ ፖለቲካዊ ንዕላቓት ዓማ ወይ PR ህዝባዊ ርክባት ዝበሃል ዘይኮነ፣ እዚ ሰረተ እምነት ወይ ዶክትሪን እዚ ኣብ ትሕቲ ዝኾነ ይኹን ኩነታት ክቕየር ዝኽእል ኣይኮነን። ተኣምራታት ዝሰርሑ፣ ሞያዊ ስልጠና ኣብ ዓበይቲ ኮሌጃት ዝተማሃሩ መኮንናት ዝመርሕዎ ሰራዊት፣ ብመወዳእታ ከዓ ሃገር ዘድሕን ወይ ሃገር ዝከላኸል ልኡላውነት ዘኽብር ኢልካ ዝዝረብ ህዝቢ እዩ ሰራዊት። ህዝቢ ሰራዊት ማለት ግን ብዘረባ ጥራይ ዘይኮነ፣ ህዝቢ ንዝኾነ እዋን ድሉው ክኸውን ኣለዎ። ብዘይ ብኡ ካልእ ዝኾነ ፍልስፍና ኣለኒ ዝብል ኣብ ህዋ ዘንሳፍፍ ጥራይ እዩ። እዚ ኣቐዲመ ዝጠቐስክዎ ናይ ዝሓለፈ ዓመታት መደብ ጅሆ ናይ መሓዝና ብእገዳ፣ ብዝተፈላለየ መንገዲ ናይ ቁጠባ ሸርሕታት፣ ናይ ሰብ ዓቕምና ናይ ምዝቋቕን ምምጻይን ሸርሕታት ዝተፈላለየ ተኻየደ። ሓደ ጸገም ናይቶም ነዚ ሃገር ዘይርድእዎ፣ ሃገር እዚ ህዝቢ ደምጸ እዩ፣ ሰራዊት ከዓ ህዝቢ እዩ። እቲ ካልእ ናይ ኣወዳድባ እዩ ዝመጽእ ኣብ መወዳእታ። ኣወዳድባ፣ ንዓይ እንተትሓተኒ፣ እዚ 15 ዓመታት ኣብ ድፍዓት ኮፍ ኢልና ኣለና። ኣብ ድፍዓት ኮፍ ዝበለ ሰብ ኣሎ። የድልየና ነይሩ። ደሓን እስከ ከም ኮነ ጅሆ ክሕዙና ደልዮም ኣይፍለጥን እዩ። ሓደ መዓልቲ ገለ ነገር ክምዕብል ይኽእል ክኸውን። ስለዚ ኢልና 15 ዓመታት ኢና ኮፍ ኢልና ናብኡ። እቶም ኣብኡ ኮፍ ኢሎም ዘለዉ ሰባት ዜጋታት ናይዛ ሃገር እዮም። ንስኻ ኣብ ገዛኻ ደቂስካ ክትሓድር፣ ንሳቶም ኣብኡ ክሕልውልካ በየናይ መሰል፣ በየናይ ፍትሒ፣ በየናይ ኣገባብ ቅቡል ክኸውን ይኽእል? ስለዚ ንሳቶም ንበይኖም ካብ ህዝቢ ተነጺሎም፣ ዋላ ውፉያት እውን እንተኾኑ፣ ልዕሊ ኩሉ ግን ዕሱባት ኣይኮኑን። ንሳቶም እንታይ ይገብሩ ኣለዉ፣ ኣብ ምንታይ ኩነታት ይነብሩ ኣለዉ፣ ብጀካ ንሳቶም እቶም ኣብ ዕርድታት ዘለዉ፣ ድሕሪ ዕርድታት ዘሎ፣ ለይትን መዓልትን ዝሰርሕ ዘሎ ኸ ንምንታይ እዩ ዝሰርሕ ዘሎ? ስለ ተረግመ ወይ ንሱ ዝያዳ መሰል ስለ ዘለዎ ካብ ካልኦት ዝያዳ? እዚኦም ኩነታት እዚኦም ክንሪኦም ክንክእል ኣለና። ምስኡ ተኣሳሲሩ ዝኸይድ ናይ ሃገራዊ ኣገልግሎት፣ ናይ ሃገራዊ ኣገልግሎት ኣብዚ 5፣ 10 ዓመታት፣ ኣብዚ 6፣ 7 ዓመታት ትኸውን ሃገራዊ ኣገልግሎት ማለት ሃገራዊ ኣገልግሎት እየ ኢልካ ናብ ሰራዊት ምኻድ እውን ኣይጸንሐን። ሸለል ኢልና ደሓን እቲ ኣብ ግንባራት ዘሎ ኩነታት ብዓቕሙ ክንጻወሮ ንኽእል ኢና። ዝኾነ ምዕባሌታት ተመጸ፣ በዚ ጎነጽ፣ በዚ ሸርሒ፣ በዚ ምትኹታኽ ተመጸ፣ ካብ መኣዝና ኣይንወጽእን ኢና። ግን ብውሕዱ ትሕጃና ሒዝና ንጸንሕ ኢና ተባሂሉ፣ ሓደ ካብቲ ክሳራ ናይ ዝሓለፈ ክንደይ ዓመታት ናይ ሃገራዊ ኣገልግሎት ኣብ ጽርግያ እተደርበየ ሃገራዊ ኣገልግሎት እዩ። 12 ክፍሊ ወዲእኻ ኣይሓለፍካን ወይ ናብ ኮሌጃት መእተዊ ዕድል ኣይረኸብካን ተባሂሉ፣ ዋላ እዚ ናይ ማሞስ መደባት ዘእተናዮ ኣይሰርሐን፣ ናብ ሰራዊት ምኻድ እውን ኣይነበረን። ብዓሰርተታት ኣሽሓት ኣብ ነፍሲ ወከፍ ዓመት ዳርጋ ዘርሞ ዘርሞ እተረፈ መንእሰይ ውሑድ ኣይኮነን። ሕጂ ብዛዕባ ሃገራዊ ኣገልግሎት እውን ገለ መለ ዝበሃል ብዙሕ ዘረባታት ኣሎ። ንሓንሱ ነቲ ቀጻሊ ኣብ ምክልኻል ኣብ ኩርናዕ ጅሆ ንምሓዝና ዝካየድ ቀጻሊ መደባት እዩ። ግን ብልክዕ እቲ ዘገድሸና ንመንእሰያት ዝምልከት፣ መንእሰያት ኣብ ናይ ሃገራዊ ድሕነት ልኡላውነት ናይ ምዕቃብ ጥራይ ዘይኮነ፣ ርእሶም ኮይኖም ቤተሰቦምን ንሃገሮምን ክኾኑ ምእንቲ፣ ባኺኖም ከይተርፉ እንታይ ክግበር ኣለዎ ዝስራሓሉ፣ እዚ ምስቲ ቀዲመ ዝጠቐስክዎ ርእስታት ዝኸይድ እዩ። ብቐንዱ ኣብዚ ናይ ትማሊ ግን ድቁስ ሓይሊ እዩ እቲ ናይ ህዝቢ ሓይሊ ዝብለካ ዘለኹ። ቅድሚ ቀውዒ ክውዳእ ዝነበሮ ፕሮግራማት እዩ። በብኸባቢኡ በብዞብኡ ማለት እዩ። ዞባዊ ሰራዊት ዝበሃል እኮ፣ ዞባዊ ሰራዊት ኣካል ናይ ሓይልታት ምክልኻል እዩ። ሓይልታት ምክልኻል ምናልባት ምሉእ ግዜኡ ዘሎን ምሉእ ግዜኡ ዘይሰርሕን እዩ። ንሱ ንበይኑ ካብቲ ካልእ ግን ፈሊኻ ኣይትርእዮን ኢኻ። ሰራዊት ናይዚ ሃገር መን እዩ እንድሕር ኢልካ፣ ህዝቢ ብኣጠቓላሊ ኢልና ክንዘርብ ንኽእል፣ ግን ኣብ መንጎ ግንባራት ዝጸምድን ኣብ ዝተፈላለየ ናይ ልምዓት መደባት ዝጸምድን ንቅልጡፍ ግብረ መልሲ ዝዳሎ ዓቕምን ኣብ ደጀን ተወዲቡ ዝጸንሕ ዓቕምን እዩ ኩሉ እቲ ሰራዊት ኢና ንዛረበሉ። ሕጂ ናይ ግዳም ስግኣት ስለ እተራእየ፣ ኣነ ሕጂ ብዙሕ ሰብ ምናልባሽ ኣነ ይርእየን እየ። ኣብ ደገ ግን ከምዚ ተባሂሉ፣ ወያነ ከምዚ ኢሎም፣ ነብል ክንዲ ነብል ኢና ኢሎም፣ ከነጥቅዕ ኢና ኢሎም፣ ከምዚ ኢሎም፣ ሕጂ እቲ ዝፈልጥ ይፈልጥ፣ ግን ኣጋጣሚ ምስኡ ኸዓ ተጋጣጢሙ ብግዜ። የለን፣ ኣይተሓዙና፣ የፍየል ወጠጤ ዓይነት ዘረባታት ኣብ ተበገሰሉ ስለ ዝመጸ እዩ። እሱ ግን ንቡር ኣሰራርሓ እዩ። ኣብ ዝተወሰነ እዋናት ካብ ህዝቢ ብዕድመ ፍልልይ ዘይብሉ፣ ናይ ጾታ ፍልልይ ዘይብሉ ክዓጥቕ ዘለዎ ዕቑር ሓይሊ ደቂሱ ጸኒሑ ብግስ ዝብል ቀጻሊ ልምምድ፣ ቀጻሊ ምብርባር ኣድልዮ እዩ። ናይ ንቕሓቱ፣ ቅሩብነቱ፣ ጉዳይ ድልውነቱ፣ ብናይ ተኹሲ ብቕዓቱ፣ ብኣእምሮኣውን ኣካላውን ተጻዋርነቱ ቀጻሊ ልምምድ ኸኣ፣ ናይ ካልኦት ገይሮሞ ዘይኮነስ፣ ናህና ናይ ገዛእ ርእስና ኣካል ናይ ህይወትና ዝኾነ ባህሊ እዩ። ከም መደብ ከኣ በዚኦም፣ በዚኦም፣ በዚኦም ሰዓታት ግበር ደንጉዩ ጀሚሩ። እቲ ሕማቕ ከኣ ምስ ዝተፈላለየ ኣጋጣሚታት መጺኡ፣ ምስ ፈኸራን ጃህራን ናይ ግዳም ጥራይ ዘይኮነሲ፣ ምስ ቀውዒ ተጋጢሙ። ሕጂ ኣብ መንጎ ተቋርጾ ነቲ መደብ ትተግብሮ። እቲ ካልእ ጽቡቕ ኣጋጣሚ ግን፣ ቀውዒስ ጽቡቕ ቀውዒ፣ ብርኩት ክራማት ስለ ዝነበረ ጽቡቕ ቀውዒ እዩ። ምናልባት ኣብ ብዙሕ ከባቢታት ወጺኻ እንተርኢኻ፣ ኣእካል ተዓጺዱ ኣብ ግራውቲ ኣሎ። ኣብ መኼዳ እውን ኣይቀረበን፣ ኣብ ዓውዲ ኣይቀረበን። ማእለያ ዘይብሉ እኽሊ ኣብ ተበቲኹ ኮፍ ዝበለ ኣሎ። ብምንታይ ምኽንያት እዩ? ብዙሕ እዩ። እዚ ናይ ህዝባዊ ሰራዊት ናይ ልምምድ፣ ቀጻሊ ልምምድ መደብ ስለ ዝመጸ እሞ ምስኡ ስለ ዝተጋጠመ ጥራይ ዘይኮነ፣ እቲ ናይ ቀደም ልምዳዊ ኣሰራርሓ፣ በብዑር ጌርካ ኣብ ዓውዲ እኽሊ ወሲድካ መኼዳ ቀሊል ነገር ኣይኮነን። ብኸምኡ ጌርካ ክትሰርሕ ኣይከኣልን እዩ። ካልኦት ዝተፈላለዩ ናይ ነፍሲ ወከፍ ሰብ ኣብዚ መደብ ዝኣተወ፣ ናይ ቀጻሊ ልምምድ ናይ ህዝባዊ ሰራዊት ዝኣተወ ኣየናይ ተቐድም? ሕጂ ዋላ ቀውዒ ይኹን ንኺዳ ብጣዕሚ ምናልባሽ ቁሩብ ኣብ መንጎ ክነዛንቐሉ ንኽእል ዕድላት ተረኺብና ተባሂሉ፣ ግን ከምቲ ተደልየ ኣይከደን። እቲ ቀዳምነት ግን እቲ ልምምድ ስለ ዝኾነ፣ ድልውነት ስለ ዝኾነ፣ እቲ እኽሊ ክነርክበሉ ንኽእል ኢና። ምናልባሽ ናይ ኣዋርሕ ወይ ናይ ሰሙናት ግዜ እዩ፣ ንዕኡ ክንሰግሮ ንኽእል ኢና ተባሂሉ ብዙሕ ገልታዕታዕ ነይሩ። ገሊኡ ናይ ቤተሰብ ጉዳይ፣ ናይ እኽሊ ጉዳይ፣ ናይ መሬት ጉዳይ ከይዱ ክዓጽድ፣ ከይዱ እኽሊ ክሓፍስ ዝግብኦ ዝነበረ ኣይከደን። ሕጂ ሓዲኡ ክትመርጽ ክትክእል ኣለካ። ብሃገር ደረጃ ንምርጫ ዝብለካ ዘለኹ እዩ። ቀውዒ ዝኾነ ይኹን ቀስ ኢልና ክንረኻኸበሉ ኢና፣ እቲ ድልውነት ዘረጋግጽ ልምምድ ግን ክግበር ኣለዎ ተባሂሉ ብኡ ተኸይዱ ኣሎ። ብዙሕ ዘሰክፍ ትሬድ ኦፍ ኣሎ ኩሉ ግዜ። እቲ ልምምድ ምኻዱ ሓደ ዓብዪ መኽሰብ እዩ። እቲ ኣእካል ግራውቲ ምስ ቀውዒ እተኣሳሰረ እተፈላለየ ንጥፈታት ናይ ሰባት ስለ እተደናጎየ ግን ከም ክሳራ ኣይቆጽሮን እየ ኣነ፣ ግን ተኸፋሊ እዩ ናይቲ ሓደ መኽሰብ እሞ፣ ሙሉእ ብሙሉእ ተሓጒስናሉ፣ ዓጊብናሉ። ብፍላይ ምስ ምህርቲ ምሕፋስ ዝተኣሳሰረ ከምቲ ዝግባእ ኣይገበርናን። ኣነ ሎሚ ሕልፍ ክብል ከለኹ ብሓደ ጽርግያ ወይ ብሓደ ከባቢ ኣእካል ወይ ተዓጽደ እኽሊ ኣብ ግራውቲ ኮፍ ኢሉ ኣሎ ክሳብ ሕጂ። ማይ መጽእ፣ ናይ ሕዳር ማይ ይብልዎ። ሕጂ ብዙሓት ካብቶም ነዚ ዝተዓዘቡ፣ ማይ ምስ መጸ፣ እታ ቀንዲ ስክፍታ እተን ቅሚጦታት እየን ኣብ ማእከል ግራውቲ ዘለዋ። ሕጂ በዚ ናይ ቀደም ኣዘራርባ፣ ካብ ማይ ሕዳር ኣንበጣ ሕዳር ይበሃል። ሕጂ ኣንበጣ ክመጻካ ጽበ ሽዑ ዝበለጸ። ማይ እንተመጽያ ግን እኽሊ ገና ኣብ ዓውዲ ከይተኸይደ ከሎ ስለ ትባላሾ ብዙሕ ጸገማት ኣለዎ እሞ፣ እዚኦምሲ ንሪኦም ዘለና ጸገማት እዮም፣ ግን ዝሕለፉ ሽግራት እዮም በሃሊ ኣነ። ምስ ህዝባዊ ሰራዊትን ምስ ሓፈሻዊ ናይ ሃገር ድልውነት ንክብረት ልኡላውነትን ንምክልኻልን ግን ምስኡ ዝተኣሳሰር ኣርእስቲ ኣይኮነን፣ ኣብ ዓውዱ ዝፍታሕ ኣርእስቲ። ሕራይ ክቡር ፕረዚደንት፣ ምናልባሽ ጥቕስ ኣቢልካያ፣ ግን ከም ሕቶ እንደገና ክሓታ ስለ ዝደለኹ እየ። ዋላ እኳ እቲ ዘረባ ሕጂ እናሃሰሰ እንተመጸ፣ ሰበ ስልጣን ወያነ ኣብ ዝሓለፈ ግዜ ብተደጋጋሚ፣ እሞ ኸኣ ብወግዒ፣ ኣብ ልዕሊ ኤርትራ ወራር ክንፍጽም ኢና ክብሉ ተሰሚዖም እዮም። ነዚ መግለጺታት እዚ ዝደረኸ ምኽንያት እንታይ እዩ ትብል? ሕጂ ብዙሕ ሰብ ሽዑ ከምዚ ይብሉ ኣለዉ፣ ከምዚ ይብሉ ኣለዉ፣ ከምዚ ይብሉ ኣለዉ ይበሃል ነይሩ። ተኸተልናዮ ሜላ። ሱቕ ጥዑም። ንምንታይ እንድሕር ኢልካኒ፣ ኣነ ብዙሕ ትንታኔታት ናይ ወተሃደራዊ ብቕዓት፣ ናይ ዓቕሚ፣ ናይ ከምዚታት ክዛረብ ኣይደልን እየ፣ ግን ሓደ ውጽኢት ናይ ውሽጣዊ ጸገማት እየ ዝብሎ ኣነ። ውሽጣዊ ጸገማት ናቶምን ናይ ዘራያቶምን እየ ዝብሎ። ሓቂ እዩ፣ ንህዝቢ ኤርትራን ነዛ ሃገርን ቀርቂርካ ንምሓዝ፣ ጅሆ ንምባሉ ዝተፈላለዩ ሸርሕታት ሓደ ክልተ ኢልካ ክትሰርዖም ትኽእል ኢኻ። ሓደ ካብኦም እገዳ እዩ። እገዳ ክልተ ብልሒ ኣለዎ። በቲ ሓደ ፊዚካሊ ቀይደካ ማለት እዩ። ከይትንቀሳቐስ፣ ከይተብል፣ ከምዚ ከይትገብር፣ ብፍላይ ንክብረት ልኡላውነት ብተኣሳሰረ፣ ጉልበት ከይትፈጥር፣ ናይ ምክልኻል ዓቕምኻ ከይተሰስን ዝተወሰነ እዩ። እቲ ካልእ ጎኑ ስነ ኣእምራዊ እዩ። ኩሉ ግዜ ኣብቲ ናይ እገዳ ወይ ድማ ማዕቀብ ጅሆ ኮይንካ ስለ ትነብር። ብኸመይ መጺኡ? ሽዑ ብዙሕ ተዘሪብሉ፣ 2009 ምናልባሽ ዘገርም እዩ። ከምኡ ዝኣመሰለ ውሳኔ ክሓልፍ ብባይቶ ጸጥታ እሞ ብኸምኡ ዓይነት ዓሎቕ፣ ሓሶት፣ ምድንጋር፣ ኣበየናይ ዓለም ከም ዘለና፣ እዚ ንሓልፎ ዘለና ቀዲመ ዝጠቐስክዎ ናይ ሓደ ቁጥባዊ ዓለም ድሕሪ ምውዳእ ዝሑል ኲናት ዝመጸ ጸወታ እዩ። ኣሽካዕላል እየ ዝብሎ ኣነ። ግዜ እናበልዐ ከይዱ። ሎሚ ዘይገርሞ ሰብ የለን። ዋላ እቶም ሽዑ ነቲ ውሳኔ ክሓልፍ ዝደገፉ ርእሶም ዝሓኩ እዮም። ኣጊዶም ጌጋታቶም እንተዘይተኣመኑ ሎሚ እቲ ውሳኔ እቲ ሕጋውነት ነይርዎ እዩ። ፍትሒ ዘረጋግጽ ነይሩ እዩ። ናይ ብሓቂ ምኽኑይ ነይሩ እዩ ዝብል ሰብ የለን። እናላሕለሐ፣ እናላሕለሐ፣ እናላሕለሐ መጺኡ እንታይ እዩ እዚ እገዳ እዚ ዝብል እንተዘይኮይኑ፣ ክጸንዕ ኣለዎ፣ ይጸንዕ ኣለዎ። ምናልባሽ ኣብ ዝሓለፈ ዓመት ዝወጸ ናይ ሚኒስትሪ ጉዳያት ወጻኢ ናይ ወያነ ብዛዕባ ናይ ዲፕሎማሲ ስትራተጂኦም ዝገልጽ ወረቓቕቲ እንድሕር ርኢኻ፣ ቀንዲ ትሕዝትኡ እዚ እገዳ ክለዓል የብሉን። ምኽንያቱ ኣብ ዝኾነ ከባቢ ከይድካ እገዳ ክኸርር ኣለዎ ኢልካ ክትዛረብ ኣጸጋሚ እዩ። ክሰምዕ ዝኽእል እዝኒ የለን ሎሚ። ዋላ እቶም ዘሕለፍዎ ከማን ናይ ገዛእ ርእሶም ጸገማት ኣለዎም። ከመይ ኢሉ ከም ዝሓለፈ ሽዑ ምናልባት ሸጢፎም ኣሕሊፎሞ ክኾኑ ይኽእሉ፣ ግን ቀጻልነቱ ንኸረጋግጹ ዘቕርብዎ ኣእማኒ ዝኾነ እንተኣህትሎ የለን። ሕጂ ከይለዓል ተፈሪሑ ዘይኮነ፣ እቲ ምልሕላሕ መጽእ ስለ ዘሎ፣ ነዚ ከተበራብሮ ክትክእል ኣለካ። ብኸመይ ኢኻ ተበራብሮ? ኖ፣ ሕጂ ንብገስ ኣለና፣ ክንዋጋእ ኢና፣ ከምዚ ንገብር ኢና፣ ክንጉንፅ ኢና፣ ክንረግፅ ኢና ትብል ከለኻ ቴንሽን ትፈጥር ኣብቲ ደገ ማለት እዩ። እንታይ ተረኺቡ ዳ ከምዚ ኢሎም ሎሚ ብል ኣብ ደገ ዘሎ ዝተፈላለየ እንዴ ኣይፈለጥናን ኢኻ ትብል ኣብኡ ከለኻ። ሕጂ ሓደ ዕላምኡ ንሱ እዩ። እቲ ካልእ ዘቤታዊ እዩ። ወያነ ውሽጢ ኢትዮጵያ ፈጢርዎ ዘሎ ምትፍናን ናይ ዝተፈላለየ ሓይልታት ክልቲኡ ጋድማውን ዓሙዳውን ፖላራይዜሽን ወይ ምትፍናን ናይቲ ሕብረተሰብ ዘገርም እዩ። ናይ ውሽጢ ዝፈልጡ ዛረብዎ፣ ደገ ምናልባት ዓሙቕ ኣቢሉ ዘርኢ ከይፈልጦ ይኽእል ይኸውን። ንኢትዮጵያ በታቲንካ ብሄራት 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 ኢልካ ከፋፊልካ፣ ዋላ ውሽጢ ሓደ ብሄር ንገዛእ ርእሱ ብተፈላለየ ወገናዊ ምክፍፋል ፖላራይዜሽን። እዚ ስትራቴጂ ናይ ወያነ እዩ። ንኢትዮጵያ ክንገዝኣ እንድሕር ኮይና ንቁልቁል ከነተፋንኖ ኣለና። እቲ ህዝቢ ተዘየሎ ኣይኸውንን። እቲ ካልእ ጋድማዊ ምትፍናን እዩ። ጋድማዊ ምትፍናን ማለት ዘለዎምን ዘየለዎምን፣ መን እዮም እቶም ሃብታማት፣ መን እዮም እቶም ንቁጠባ ናይቲ ሃገር ተቆፃፂሮም ዝነብሩ ዘለዉ። ብክልቲኡ መገዲ እቲ ምትፍናን ኣብ ግዜ እናማዕበለ መፂኡ ንምጉልባቡ ንምሽፋኑ ሓንሳብ ብሽም ዘራያት ሓንሳብ ብቐፃሊ PR ወይ ድማ ህዝባዊ ርክባታዊ ዘመተታት ዝካየድ ማእለያ የብሉን። ዓበይቲ ዓበይቲ ናይ ቁጠባ መደባት ትትግብር ትመስል፣ ዕብየት ናይ ቁጠባ፣ ለውጢ ናይ ህይወት ናይ ሃገር ኢልካ ዝረብ ብዙሕ ብሸፍን ሸፋፍን ዝኸይድ ናይ ውሽጢ ኩነታት ኣሎ። እዚ ምስ ናይ 2015 ምርጫታት ክግበር እዩ ዝበሃል ዘሎ ተኣሳሰረ። ሕጂ እዚ ኩሉ እዚ እንድሕር ከተንብቦ ትኽእል ኮይንካ ኣብ ሓደ እዋን ዝግበር እስትዕራድ ወይ ሾው ናይ ሓይሊ ወይ ብዘይ ምኽንያት ብግስ ኢልካ ከምዚ ከምዚ ክንገብር ኢና ክበሃል ንምንታይ? ሕጂ ነፍሲ ወከፍ ሰብ ክሓቶ ዘለዎ ስለምንታይ ኣብዚ እዋን እዚ ብፍላይ እንታይ ስለ ተረኽበ? እንታይ ሓድሽ ነገር ተረኺቡ እዩ ከምዚ ዓይነት ነገር መፂኡ? ሕጂ ሃዲኡ ንዝሓስብ ኣነ ብዙሕ ትርጉም ተዋህቦ ኣይኮነን። ከምቲ ቀዲመ ዝጠቐስክዎ ክንዛረበሉ እውን የብልናን ንሕና። ምኽንያቱ ኣብቲ ዕድመ ኢኻ ትኸይድ ዘለኻ። ኣብ ዕድመ ናይ ቆይቁይ ንዕኡ ከተራሳስን ንዕኡ ከተብል ኢኻ ትደሊ። ግን እዞም ክጠቕሶም ዝጸናሕኩስ ኩሉ ሰብ ዝፈልጦም እዮም ማለት እዩ። ሕጂ ኣብ ከምዚ ዝኣመሰለ ናብ መኣዲ ቆይቁን ናብ ስነ ኩነት ኣእምሮ ናብ ጅሆነት ገጹ ደኺድ ዝዕድመና ኩነታት ክመጽእ ከሎ ህድእ ኢልና ክንሓስብ ኣለና። ቀልጢፍና ግብረ መልሲ ብስምዒት ይኹን ብእንታይ ትብሎ ነካይደሉ ምኽንያት የለን። ናብ ዘህውኽ ግብረ መልሳዊ ስራሕ ደኺደና ምኽንያት እውን የለን። በዚ መገደይ ክኸይድ እየ። በዚ ከልቢ ነብሕ ኣሎ፣ በዚ ዝብኢ ንቁሎ፣ በዚ ሓርገጽ ኣፉ ከፊቱ ኣሎ፣ በዚ ገበል ገላበጥ ኣሎ። ድሕር ናብኦም የማን ጸጋም ዝብል ኮይኑ ኣነ መገደይ ረሲዐ ዝኸይድ። ስለዚ ኩሉ ግዜ ከምዚኦም ነገራት ክመፁ ከለዉ፣ ብፍላይ እቲ ፈልጥ እየ፣ ለባም እየ፣ ተኸታታሊ እየ፣ ክትንትን እኽእል እየ ዝብል ሰብ ሃዲኡ ንምንታይ ኢሉ ክሓትት ስለ ዘለዎ፣ እቲ ንምንታይ እንድሕር መፂኡ ከዓ ድሕሪኡ እቲ መልሲ ርዱእ ስለ ዝኾነ፣ እዚ ሕጂ ዝገልፀልካ ዘለኹ መግለፂ እውን ኣየድልን እዩ። ምኽንያቱ ስሩዕ እዩ። ስለምንታይ ኢልካ እንድሕር ሓቲትካ ዝተን መልስታት ፍሉጣት እየን ኣብ መወዳእታ። እሞ ኣነ ኣብ ከምኡ ዝኣመሰለ መኣዲ ኣይንተዓደም። ብእምሮ፣ ብኣካል ዘይኮነስ ብእምሮስ ኣይንተዓደም። ሰሚዕናዮ ከም ዘይሰማዕናዮ፣ ርኢናዮ ከም ዘይረኣናዮ ንኸይድ፣ ግን ስራሕና ንገብር። ስራሕና ከዓ እንታይ እዩ? ጠፍኣና ኣይክእልን እዩ፣ ዝነግረና ሰብ እውን ኣይንደልን። ኣብ ዲፕሎማስያዊ መዳይ ክቡር ፕሬዚደንት፣ ንኤርትራ ናይ ምንጻል ውጥን ከም ዝፈሸለ ዘመልክት ምዕባሌታት ዝመጽእ ዘሎ ይመስል። ዞባውን ኣህጉራውን ቦታና ብልክዕ ከመይ እዩ ዝመስል? ህዝባዊ መኸተን ዲፕሎማስን ዝያዳ ንምድራዕ ዝተታሕዘ ተወሳኺ መደባት ከሎ ዶ? እቲ ናይ ደገ ሃዋህው ብብዙሕ መንገዲ እንዲኻ ትሪኦ። ሕጂ ብላዕሊ ላዕሊ ምናልባሽ ጸለውቲ ዝበሃላ ስማዊ ይኹን ናይ ብሓቂ ጽልዋ ዘለወን ሃገራት ኣለዋ። ኣብ ባይቶ ጸጥታ ኣባላት ዝኾና ቀወምቲ ሓሙሽተ ኣባላት ኣለዋ። ናይ ነፍሲ ወከፈን ኣረኣእያን መርገጽን ምናልባት ብቲ ዝለዓለ ዲፕሎማስያዊ መደብ ኢልካ ክትዛረበሉ ይከኣል። እዚ ግን ብዙሕ እውን ንበይኑ ወሳኒ ኢልካ ክትዛረብ ኣይትኽእል። ንዕኡ ዝቐንዐ መደባት ዓመት ዓመት ከተውፅእ እውን ኣብ ጸቢብ ዓንኬል ጥራኻ ትዛረብ ዘለኻ ማለት እዩ። ድሕሪኡ ኣሎ፣ ኤሮጳ ብምሉእ ኣሎ፣ ሩስያ ኣሎ፣ ቻይና ኣላ፣ ህንዲ ኣላ፣ ብደቡብ ኣሜሪካ ወይ ላቲን ኣሜሪካ ናቱ ናይ ገዛእ ርእሱ ዳይናሚክስ ኣለዎ። ኣብ ውሽጢ ኣፍሪቃ በብዝተፈላለየ ክፍለ ዞባታት ነናቱ ዳይናሚክስ ኣለዎ። እዚ ሕጂ መረዳእታ ከም ዝኸውን ኣሎ ክብለካ ከለኹ፣ ኣብ ነፍሲ ወከፍ ጸላዊ ዝበሃል ከባብን ሃገርን ዘሎ ኣጠማምታ እንታይ ይመስል ኢልካ ደሚርካ ንዑ ምስ ተንተንካ ኢኻ ትሪኦ። ዋላ ናይቶም ጅሆ ክሕዙና ደልዩ ትንታኔታት እውን ካብኡ እተፈልየ ኮነ፣ ምኽንያቱ ከይዶም ኣንብብዎ ስለ ዘለዉ። ኖ ናብ ምልዓል ናይ እገዳ ክገጹ ከይድ እዩ። ሕጂ ታዊካ ትዛረበሉ። ብኣጠቓላሊ ግን እዚ ኩነት ኣሎ። ኣብኡ ከም ኣርእስቲ ኣድሂብና ምስራሕ ድዩ ዘወጻጽኣና ወይስ ሽርክነታዊ ፕሮግራማት ከነበግስ እዩ ዘለና? ሕጂ ዳርጋ እገዳ ነይሩ፣ ቁኑዕ ድዩ ኣይቁኑዕን፣ ስለምንታይ ክለዓል ኣለዎ፣ ከመይ ጌርካ እዩ ዝለዓል፣ ከም ኣጋጣሚ ክለዓል ይኽእል እዩ። ምስ ኩለን ዘን ጠቕስወን ጸለውቲ ዝበሃላ ከባቢታት፣ ሃገራት፣ መንግስታት ግን እቲ ዝለዓል ጉዳይ ሽርክነት እዩ። ሽርክነት ንምሳሌ ኣብ ምትሕግጋዝ፣ እዚ ቀዲመ ጠቐስክዎ፣ ንዞባውን ዓለማውን ዝምልከት ናይ ወጻኢ ፖሊሲና እንታይ ይመስል? ኣብ ኣረኣእያ ንሰማማዕ ዲና? ይጋጣጠም ድዩ ኣረኣእያታትና? እንድሕር ዝጋጣጠም ኮይኑ፣ እሞ ድልየት ከኣ እንድሕር ኣለና ኮይኑ፣ በብመንገድና ከመይ ጌርና ጻዕርታትና ከነተሓባብሮ፣ ሲነርጂ ክንፈጥረሉ ንኽእል፣ ከመይ ጌርና ኤንጌጅ ንገብር ወይ ንጸምድ፣ ንኹሉ ሓደ ዓይነት ኣተሓሕዛ ዘይኮነ፣ መምስ ናቱ ኣረኣእያ። ግን ዋና ነገር ኣብዚ ከባቢ እዚ ኣለና ንሕና። ኣብዚ ከባቢ እዚ ንብህጎ ጎደቦ ከኣ ከምዝን ከምዝን እዩ። እዚ ሕጂ ዝረአ ዘሎ ኩነታት ከኣ ከምዝን ከምዝን ዝኣመሰለ እዩ። ኣብ መንጎ ምስ ጎረባብትና ዘሎ ዝምድና፣ ኣብ ውሽጢ ጎረባብትና ዘሎ ኩነታት ሓደ ብሓደ ንዝረበሉ። ነቲ ንሕና ንደልዮ፣ ካልእ እውን ኣይደልዮን እዩ ክትብል ኣይትኽእልን ኢኻ። ብኣፍ ብልቢ ካልእ ክኸውን ይኽእል፣ ግን ኣይፋሉን። እዚ ትነብሩሉ ዘለኹም ጎደቦ ርጉእ ናይ ምትሕብባር ጎደቦ ክኸውን የብሉን ዝብለካ ኣይትረክብን ኢኻ። ነፍሲ ወከፍ ምናልባሽ ንዕኡ ዘገድሶ ጉዳይ ይህሉ ክኸውን፣ ብዛዕባኡ ትዛረብ ትኽእል። ናይ ደቡብ ሱዳን ኩነታት ከመይ እዩ? ናይ ሶማል ኩነታት ከመይ እዩ? ናይ ሓደ ከመይ እዩ? ናይ የመን ከመይ ይመስል ኣሎ? ኣብ ግብፂ ዘሎ ኩነታት ከመይ ትርእይዎ? ኣብ ሊብያ ዘሎ ኩነታት ከመይ ትርእዩ? ብዙሓት ጉዳያት እዮም ድላዩ። ኣብዚኦም ኢኻ ትዛረብ። ሕጂ እቲ ዲፕሎማስያዊ ስራሕ ፈለማ ናይ ሓባር መረዳእታ ክትፈጥር ክትክእል ኣለካ። ሓሳባት ተልዮምኻ ሓሳባትካ ከተቕርብ፣ ናይ ካልኦት ጽቡቓት ሓሳባት እንተልዮም ነቲ ዕላማ ዘገልግሉ ምስኣቶም ትመያየጥ፣ ኣብ ምትሕግጋዝ ትመጽእ። ኣብ ክልተኣዊ ዝምድናታት ከኣ እንታይ ዓይነት ምትሕግጋዛት ትገብር? ንሕና እዚኦም፣ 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 እዚኦም ናይ ልምዓት መደባት ኣለዉና። ሃገርና ናብ ከምዚ ዝኣመሰለ መኣዝን ወይ መድረኽ ክንወስዳ ኢና ንደሊ ዘለና። ምትሕግጋዝ የድልየና፣ ግባኣና ምትሕግጋዝ ማለት እዩ። ሎሚ ሓግዙና ዘይኮነ፣ ተሓጋጊዝና ንስኻትኩም ንሕና ጎደቦና ንረብሓሉ ኩነታት ከብል ምእንቲ እዚኦም እዚኦም ኣለዉ። ናብ ዝርዝር ግብራዊ ፕሮጀክታትን ፕሮግራማትን ትኣቱ። ኣብ ውሽጢ እዚ ሕጂ ንገዛእ ርእሱ እዚ ናይ እገዳ ሕቶ ንዓና ብናይ ዶባት ሽግር እናፈጠርካ ሓንሳእ ሕነሽ፣ ሓንሳእ ባድመ፣ ሓንሳእ ካልእ ናይ ዶብ ጉዳያት እናምጻኻ ጅሆ ንምሓዝና ዝካየድ ዘሎ ኣብ ክሊ ናይዚ ስትራተጂ ዝመጸ ነዚ ከባቢ ኣብ ነውጺ ሓቑንካ፣ ሓቑንካ፣ ሓቑንካ ክትቆጻጸሮ ዝዓለመ፣ ንዓና ብፍላይ ናባና ዝቐንዐ፣ ንዓና ዝዓለመ ስትራተጂ ኣሎ ኢልና ኣይንዛረብን። እዚ ስለ ዝኾነ ኣብዚ ከባቢ ዝፍጠር ዘሎ ዘይምርግጋእ ክእለ ክእል ኣለዎ። ሓደ ህዱእ ናይ ምትሕግጋዝ ጎደቦ ክፍጠር ኣለዎ። እቲ ቀንዲ ናይ ዲፕሎማሲ ስራሕና ብኣጠቓላሊ። ኣብ ዝርዝራት ክልተኣዊ እንድሕር መጺና ግን ምስ ኩለን ሃገራት እዘን ቀዲ ክጠቕሰን ዝጸናሕኩ መምስ ናታተን ኣረኣእያ፣ መምስ ናታተን ረብሓታት ተኣሳሰረ ናይ ምትሕግጋዝ መደባት ኣለና። ብጽቡቕ ክኸይድ ኣሎ። ካብ ብጽቡቕ ንላዕሊ እውን ይኸይድ ኣሎ። እቲ ጽቡቕ ነገር እንታይ እዩ? እገዳ ክሓልፍ ከሎ ብጌጋ ተረዲእናዮ ዝብሉ ኣለዉ። ሽዑ እቲ ኩነታት ስለ ዘይበሰለ ዝተፈጸመ ጌጋ እዩ ዝብሉ ኣለዉ። ቅኑዕ ነይሩ ኢሉ ዝዛረብ ዝኾነ ይኹን ወገን ዘይምህላዉ፣ ነዚ ሕጂ ክጠቕሶ ዝጸናሕኩ ናህና ዲፕሎማስያዊ ጽምዶ ወይ ኤንጌጅመንት ናይ ብሓቂ ኣብ ጽቡቕ ሃዋሁ ኣቢልዎ ኣሎ ኢልና ክንዛረብ ንኽእል። እቲ ንዓና ብቐንዲ ዝግድሰና ግን እዚ ዞባዊ ርግኣት ክመጽእ ግዜ ዝወስድ እኳ እንተኾነ፣ ዘይውንዘፍ ጻዕሪ እናተኻየደሉ ከሎ፣ ኣብ ክልተኣዊ ዝምድናታትና ናብ ጭቡጣት ፕሮግራማት ናይ ሽርክነት ክንኣቱ ምእንቲ ምስ ኩሉ ኤንጌጅ ንገብረሉ፣ እዚ 2014 ክስርሓሉ ዝጸንሐ፣ ናብ 2015 ብሓይሊ ክስርሓሉ ዘለዎ፣ ንዕኡ ናይ ዝምድናታት ወጻኢ ፍሉይ ዕማም እዩ፣ ዝርዝራቱ ኣሎ። ግን ከም ዝበልክዎ ነቶም ክንወቕዖም እንደሊ ዕላማታት ምስ ናህና ውሽጣዊ መደባት ተኣሳሲሮም ምስ ናይ ግዳም ሽርክነት ናይ ወፍሪ ዕድላት ናይ ምፍጣር ንሰርሖም ዘለናስ እቲ ዲፕሎማሲ ንዕኡ ዘገልግል ስለ ዝኾነ እዞም 2015 ሒዝናዮም ዘለና መደባት ኣብኡ ሰሪዕናዮ ዘለና ቀዳምነታት ብማዕሪኡ ዝኸይድ ዲፕሎማስያዊ ንጥፈታት ተሳኢሉ ዘሎ ክበሃል ከኣል ብኣጠቓላሊ። ሕራይ ክቡር ፕረዚደንት፣ ከም ሃገርን ህዝብን ቀጻልነትናን ዕብየትናን ንምውሓስ ኣብ ዝሓለፈ መድረኽ ኣዝዩ ተሪር ፈተነ ሰጊርና ኢና። ብመንጽር ዝሓለፍናዮ ሃልኪ ናይ ምግባር ዓቕምናን ብቕዓትናን ኣብ ከመይ ደረጃ ይርከብ? ኣብ ቅድሜና ዘሎ ሰፋሕቲ መደባት ከምዚ ክትጠቕሶ ዝጸናሕካ ንምትግባር ዘኽእል ሰባውን ማላውን ዓቕሚ ኣለና ድዩ? ሕጂ እቲ ሰባውን ባዕላውን ዓቕሚ ትፈጥሮ ኢኻ። ሕጂ ሰብ ሰላም፣ ሰላም፣ ሰላም ይብል። ሰላም ማና ኣይኮነን ዝወርደልካ፣ ሰላም ትሰርሖ ኢኻ። ራህዋ፣ ብልጽግና በሃል። ራህዋን ብልጽግና ሰሪሕካ ተምጽኦ እዩ። ማና ካብ ሰማይ ዝወርደልካ ኣይኮነን። ሕጂ እንታይ ማለት እዩ? ነቲ እንደልዮ ዕላማ ወይ ክንፈጥሮ እንደሊ ኩነት ክንበጽሕ ምእንቲ እንታይ የድልየና? ቅድም ክጠቕሶ ዝጸናሕኩ ጸጋታት ነንበይኖም ዓይነት ጸጋታት ኣለዉ። ማላዊ፣ ናይ ማሽነሪ፣ ናይ ቴክኖሎጂ፣ ናይ ዝተፈላለዩ ጥረ ንዋት ማእለያ ዘይብሎም። ኣብ መወዳእታ ግን ሰብ እዩ። ሰብ ከኣ ብዝሒ ኣይኮነን፣ ዓይነት እዩ። ነቲ ብዝሒ ዘለካ ናብ ዓይነት ክትቅይሮ ቀዳማይ ነገር ብትግሃት ብንቕሓት ክዋሳእ ክኽእል ኣለዎ። ትግሃትን ንቕሓትን ንበይኑ ግን ኣኻሊ ኣይኮነን። ሞያ ክህልወካ ክኽእል ኣለዎ። ናይ ስራሕ ባህልኻ ናይ ብሓቂ ማዕረ እቲ ትደልዮ ሃንቀውታ ዘኺደካ ክኸውን ክኽእል ኣለዎ። ጽቡቕ ትምኒት ደቂስካ እንድሕር ክትምነ ሓጊኻ ትረኽቦ ነገር የብልካን። ሕጂ እቲ ብልሙድ ክንሰርሓሉ ዝጸናሕና ምንቃሕ፣ ምውዳብ፣ ምዕጣቕ ትበሃልሲ ኣብ ውሽጢ ክሊ ከምኡ ዝኣመሰለ ኢኻ። ሕጂ እቲ ንቕሓት መሰረታዊ እዩ። ኩሉ ህዝቢ፣ ኩሉ ክዋሳእ ዘለዎ ዜጋ ናይዛ ሃገር ነቶም ክውቅዑ ዝደለዩ ዘለዉ ዕላማት ብሓፈሻ ፈልጦም ጥራይ ዘይኮነ ብዕምቆት ክርድኦም ክኽእል ኣለዎ። እዚ ሓይሊ እዩ ንገዛእ ርእሱ። ነዚ ትምህርትን ሞያን ክትውስኸሉ። ሞያሲ ቀሊል ነገር ኣይኮነን። ሞያን ተመክሮን ብሓንሳብ ደሚርካ ነቲ ሰብ ብፍቕዲ ዘይኮነ ብዓይነት ለውጢ እዩ ዘምጻሉ። ኣራባሒ ሓይሊ እዩ ዝገብሮ ነቲ ሰብ ማለት እዩ። ተመክሮ ኣብ ርእሲ ሞያን ፍልጠትን ክትውስኾ ከለኻ ኣራባሒ። ድሕሪኡ ስርዓት ክትፈጥር ኣለካ። ስርዓት እንታይ ማለት እዩ? ሓደ ሰብሲ ብድልየት ኣለዎ፣ ባህጊ ኣለዎ፣ ቅሩብነት ኣለዎ፣ ንቕሓት ኣለዎ፣ ተማሂሩ፣ ሞያ ቀሲሙ፣ ሓድሽ ቴክኖሎጂ፣ ሓድሽ ፍልጠት ደሊቡ፣ ሰሪሑ እውን ተመክሮ ኣኪቡ፣ ኣብ መወዳእታ እቲ ባህሊ ናይ ስራሕ ክህሉ ክእል ኣሎ። ባህሊ ናይ ጽፉፍ ስራሕ፣ ናይ ከቢድ ስራሕ ጥራይ ዘይኮነ፣ ናይ ጽፉፍ ስራሕ። ዝሰራሕካዮ ሰዓታት፣ ዘፍረኻዮ ነገር ብኡ ክትግምግሞ ክትክእል ኣለካ። ነዊሕ ጉዕዞ ከይድካ፣ ብናይ ቀደም ዝኣረገ ቴክኖሎጂ እንድሕር ኮንካ ትሰርሕ ዘለኻ፣ ብዘይ ፍልጠት እንድሕር ኮንካ ትሰርሕ ዘለኻ፣ ናይ ዝኸድካዮ ጉዕዞን ናይ ዝኸድካዮ ሰዓታትን ኣይኮንካን ትግምግም። ዘፍረኻዮ ክትፈልጥ ክትክእል ኣለካ። ነዚ ክትገብር ምእንቲ እቲ ባህሊ ክህሉ ክእል ኣለዎ። እቲ ውዳበ መወዳእታ ዝመጽእ ነዚ ስርዓት እዚ ክትፈጥር ትክእል። ኣነ እቲ ሕመረት ናይቲ ኣካያይዳ ካብ ግዜ ናብ ግዜ እናወሰኸ፣ ስኖቦል ኢፌክት ዝብልዎ፣ ከምዚ ምስ ግዜ እናተዋህለለ እናተዋህለለ ዘሎ ምዕባለ ኣናዒካ ዝረአ ኣይኮነን። ናይ 2015 ክብለካ ከለኹ፣ ክንድዚ ማሽነሪ ከነእቱ ኢና፣ ክንድዚ ዝመስል ኢኩፕመንት ከነምጽእ ኢና፣ ናይ ጥረ ንዋት ዓቕምና ብተፈላለየ መንገዲ ከምዚ ከነደይቦ ኢና፣ ዝተፈላለዩ ናይ ጽላታት ፕሮግራማት ናብ ከምዚ ደረጃ ከነብጽሖም ኢና ክብል ከለና፣ ዜርካ ዜርካ ኣብ ካፓሲቲ ናትካ ኩሎም ካልኦት ረቋሒታት ዝደለኻ ክብሪ ወይ ቫልዩ ክትቦም ትኽእል ኢኻ። መወዳእታ ግን ዓይነትን ኣፍራይነትን ናይቲ ዓቕሚ ሰብካ እዚኣ ኸዓ ኣብ ሓደ ደረጃ በፂሑ ኣኺልዎ ቀፃሊ ቀፃሊ እናወሰካሉ እናወሰካሉ ክትከይድ ዘለካ ስራሕ እሞ ኣብኡ ዘሰክፍ የለን። ምናልባት ባህጊ እንታይ እዩ? ካብኡ ዝያዳ ክንከይድ፣ ካብኡ ብዝሓየለ መንገዲ፣ ዝያዳ ሞያ፣ ዝያዳ ፍልጠት፣ ዝያዳ ናይ ቴክኖሎጂ ምምላኽ፣ ዝያዳ ናይ ኣእምሮን ኣካልን ድልውነት እናወሰኽና ክንከይድ፣ እቲ ሞሜንቱም ሳስተይን ክትገብሮ ክትክእል ኣለካ። ኣብ ሓደ ደረጃ በፂሑ ኣሎ እሞ ኣብኡ ይኺድ ኢልካ ክትሓስብ ዘይኮነ፣ ካብኡ ናብ ዝለዓለ ደረጃ ትወስዶ። ኣነ ብዕቱብ ዝስራሓሉ ዘሎ እዩ። ኣብ ገለ ገለ ከባቢታት ምናልባሽ ደቂሱ ዝውዕል ኣሎ፣ እንታይ ይግበር ከም ዘሎ እውን ዝፈልጥ ኣይኮነን። ሕጂ ናይ ከምኡ ምኽርዛዝ ንምሉእ ስእሊ ኣብታ ሃገር ዘሎ ዝህብ ኣይኮነን። ብዙሕ ኣብ ዓይነት ህይወት ናይ ሰባት፣ ኣብ ከተማታት፣ ኣብ ገጠር፣ ኣብ ሓውሲ ከተማታት፣ ኣብ ነንበይኑ ቀጸላታት ናይቲ ሕብረተሰብ ዘሎ ብግቡእ ከተንብቦ እንተኾይንካ፣ እቲ ኣፍራይ ኮይኑ ዓይነቱ እናሓየለ ዝኸይድ ዘሎ ክፍሊ ናይቲ ሕብረተሰብ ብሳይዝ፣ ብዓቐንን ብዓይነትን ዳይናሚካዊ ዝኾነ ለውጢ እናሓዘ ከይድ ምህላዉ ጥራይ ንገዛእ ርእሱስ ዓቢ ጸጋ እዩ። ኣብዛ ንፋነዋ ዘለና ዓመት፣ ክቡር ፕረዚደንት፣ ዝበዝሐ ግዜኻ ኣብ ናይ ልምዓት ቦታታት ኢኻ ኣሕሊፍካዮ። ከም ሰብ ዘሕድረልካ ጦብላሕታ ዶ ምገለጽካልና? ሕጂ ሰብ ክስታይ ከም ኣብዚአን ከባቢ ናይዛ ቤት ጽሕፈት ድየ ኮፍ ዝብል ካብኡ ወጻኢ እዩ። ኣነ ባህጊ ኣይኮነን፣ ከም ናይ ውልቀ ሰብ ባህጊ ኣይኮነን። ኩሉ ሰብ እየ ዝብል። ምናልባት ፈለማ መንግስቲ፣ ኣካላት ናይ መንግስቲ፣ ሚኒስትሪታት ገለ ቆማ ክበሃል ከሎ፣ ሕጂ ተረሲዑ ክኸውን ይኽእል፣ ግን ካብዚኣ ከተማ እዚኣ ክንወፅእ ኣለና። እተን ሚኒስትሪታት ኣብ ዝተፈላለየ ከባቢታት ናይዛ ሃገር ተሰሪተን ክሰርሓ ክኽእላ ኣለወን። ምናልባት እቲ ዝምረፅ ቦታ ምስ ባህሪ ናይ ስራሓተን ተዛመደ ክኸውን። ካብ ክውንነት ርሒቑ ዝሓስብ ሓንጎል የብለይን ኣነ። ሕጂ ኣእምሮይ ክሰርሕ እንድሕር ኮይኑ ወይ ዝኾነ ኣበርክቶ ዋላ እቲ ዝተሓተ ንእሽቶ ኣበርክቶ ክገብር እንድሕር ኮይነስ እቲ ክውን ክፈልጥ ክኽእል ኣለኒ። ሕጂ ነዚ ናይ ግዜ ሰሌዳ ኣውፂና ንሰርሓሉ ዘለና መደባት ከዓ ዝያዳ ድርኺት ክትህቦ እንተኾይንካ ኣበይ ቦታ ኮይንካ ትሰርሕ? እቲ ገለገለ ስራሕ ሓንሳእ ምስ ኣተኻዮ ንድሕሪት ኣይምልሰካን እዩ። ንሱ እናገበርካ ከለኻ ግን ነቲ ካልእ ወንዚፍካዮ ደርቢኻዮ ትኸይድ ማለት ድዩ? ዋላስ ኣብ መንጎ ኣቶም ገለ ዝንእ ክትፈጥር ኣለካ? ሕጂ ኣነ ንኩሉ ሰብ ድምነ እዩ። ኣብ ውሽጢ ኣርባዕተ መንደቕ ኮፍ ምባል፣ ኣብ ውሽጢ ሓንቲ ከተማ ጥራይ ኮፍ ምባል፣ ብፍላይ ናይ ህዝቢ ሓላፍነት ተሰኪምካ ንህዝቢ እቲ ዝግባእ ኣገልግሎት ከተቕርበሉ እንድሕር ኮንካ፣ ፕሬዚደንት ናይ ሃገር ድዩ፣ ሚኒስተር ድዩ፣ ናይ ዲፓርትመንት ሄድ ድዩ፣ ኣመሓዳሪ ዞባ ድዩ፣ ኣመሓዳሪ ንኡስ ዞባ፣ ኣብ ከምዚ ዝኣመሰለ ንጡፍ ምክትታል ነቲ ክውንነት ክዋሳእ ክኽእል ኣለዎ። ብዙሓት እዮም እቶም ኣብኡ ዝዋስኡ ዘለዉ። ግን እዚ ናይ 2014 ምስ ብዙሓት ኣናብባታት ዘለዉና፣ ናህሪ ክንውስኽ ናብ ዝኾነ ቦታ ዝንቀሳቐስ ምንቅስቓስ ሓድሽ ነገር ኣይኮነን። ግን ኣብ መንጎ ቤት ጽሕፈት ኮፍ ኢልካ ተበርክቶን ኣብ ናይ ስራሕ ወይ ድማ ኣብ ኣዝዮም ንጡፋት ፕሮጀክታት ከይድካ ተሕልፎ ግዜን ቫልዩ ናቱ። ሓደ ሓደ እዋን ነቲ ሓደ ብዋጋ ናይቲ ካልእ ክትወስዶ ትኽእል ኢኻ፣ ግን ካልኩሌትድ እዩ ማለት ኣወፃፅኣኒ ድዩ ኣወፃፅኣኒ ኢልካ ተብሎ ስለ ዝኾነ። ብዛዕባ ጦብላሕታ እንድሕር ኢልካኒ፣ ዳሕራይ ሓሲበ ክነግረካ እምበር፣ ሕጂ ጦብላሕታ ዝለኒ ኢለ ክዛረብ ኣይመፃለይ ናብ ወስታይ። ኣብ መጨረሽታ ክቡር ፕሬዚደንት፣ ብምኽንያት ምጅማር ሓድሽ ዓመት 2015 እተመሓላልፎ መልእኽቲ እንተሎ ናብ ህዝቢ ዕድል ክንህበካ። ኣነ ሓድሽ ማዕዳ የብልን እየ። ምኽንያቱ እንታይ ምበልካ እንድሕር ኢልካኒ ሲ፣ ሰሪሕና፣ ደኺምና፣ ኣውፊርና፣ ነዛ ሃገር እዚኣ፣ ነዚ ህዝቢ እዚ ኣብ ዝሓሸ መድረኽ፣ ኣብ ዝበለጸ ዓይነት ህይወት ከነደይቦ እንድሕር ኮይንና፣ ኩላህና ናብኡ ዘገም እናበልና ምኻድ ዘይኮነ፣ ብናህሪ ክንጓዓዝ ምእንቲ ኣበርቲዕና ንስራሕ ኢለ መልእኽቲ መተሓላለፍኩ ናይ 2015 ማለት እዩ። ስለምንታይ እዩ እዚ ማዕዳ ዘይከውን እንድሕር ኢልካኒ ግን፣ ኣነ ዋላ እዚ ቀዲምካ ዝጠቐስካዮ ጦብላሕታ ናተይሲ፣ እዘን ዝሓለፋ ኣዋርሕ ምናልባሽ ካብ ናይ ቤት ጽሕፈት ህይወት ውፅእ ኢለ ዘስተባሃልክዎ፣ መዓልቲ መዓልቲ ካብ ኩሎም ዓይነት ሰባት፣ ካብ ቆልዑ ህፃናት፣ ካብ ተምሃሮ ንቤት ትምህርቶም ኣብ መዓልቲ 15 20 ኪሎ ሜተር ዝጉዕዙ፣ ዓበይቲ ደቂ 90፣ ደቂ 85፣ 87 ኣብ ስራሕ ዝነጥፉ፣ ኣዴታት ኣብ ኣዝዩ ኣፍራይ ዝኾነ ንጥፈታት ዝዋስኣ፣ ኣብ ሓደ ከባቢ ጥራይ ዘይኮነስ ኣብ ነንበይኖም ከባቢታት ስለ ዝርኢ፣ እዚኦም ማዕዳ ድልዮም ድዩ እንድሕር ኢልካኒ፣ እንታይ ማዕዳ ድልዮም? ኣነ መሃር ስለ ዘለኹ ካብኣቶም፣ ካብኦም ብዙሕ ነገር እፈልጥ ስለ ዘለኹ፣ ንገዛእ ርእሰይ ናይ ኣእምሮይ ሓይሊ ንዓታቶም ብምርኣይ ጥራይ የዛይድ ስለ ዘሎ ሲ፣ ከምዚ ግበሩ፣ ከምዚ ግበሩ፣ ተበገሱ ክብሎም ሲ ከመይ? ምናልባሽ ደቀሰ ተሎ ተባራበር ክትብሎ ትኽእል ኢኻ፣ ግን እቲ ህዝቢ ብሓፈሻ፣ ብፍላይ ዝሓለፈ ቀውዒ ኣብ ዝነበሮ ንጥፈት፣ 2015 ናብ ዝበለጸ መድረኽ፣ ናብ ዝሓሸ ጽቡቕ፣ ናይ መወዳእታ ዝምነዮ ዓይነት ህይወት ዘይኮነ፣ ናብ ዝሓሸ ዓይነት ህይወት ክንሰጋገር ምእንቲ ብዝሓየለ ገስጋስ ክንከይድ እላቦ ዘይኮነስ፣ ከምቲ ሒዝናዮ ዘለናስ ንመርሽ ጽቡቕ ጌርና ጥራይ ይብል 2015። ክቡር ፕሬዚደንት ኢሳያስ ኣፈወርቂ፣ ስለቲ ዝሃብካና ሰፊሕ ሓበሬታ ብስም ተኸታተልቲ ነመስግን። የቐንየልና። ዝኸበርኩም ተኸታተልቲ፣ ብምኽንያት ሓድሽ ዓመት 2015 ምስ ክቡር ፕሬዚደንት ኢሳያስ ኣፈወርቂ ክካየድ ዝጸንሐ ቃለ መሕትት ኣብዚ ተዛዚሙ ኣሎ። ብሩኽ ምሸት።